ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመንኹ ናብ ናይሎም መደብ ከብሎም ሓደ ኢና ይብሉና ኣለው ሓደ ዲና ሓው ዮሴፍ ገብሪ ህይወትን ሓውዳን ወዲ መምህርን ኣብዚ ቀረባ ግዜ ኣብ ዘለዓልዎ መጉት ሓንትን ዓባይን ዝተሰማሙዑላ ተዛረብቲ ትግርኛ ኤርትራውያንን ኢትዮጵያውያንን ሓደ እዩ መንነትና ትብል ሓሳብያ ድምፃዊ የማነ ደስታ ዓለም ኣብዚ ሓዳሽ ክንራኸብ ኢና ትብል ንጽል ደርፉ ሓደ እዩ መንነትና ነዚ ንዝኽሕድ ችድ ንዮበሎ ኢልና ኣሎ እዞም ሰለስተ ኤርትራውያን ምስቲ ከምኦም ተዛራቢ ትግርኛ ኢትዮጵያዊ ሓደ ኢና ዝብሉናስ ብስምዒት ዶ ዋላስ ብስነ መውጎት ሰዓቡኒ ቅድሚ ሓቆም እዮም ወይ ተጋግዮም እዮም ምባለይ ገለ ምሁራት ብዛዕባ ንከም ኣብናትና ዘለዉ ሕብረተሰባት ናብ ዝበልዎ ሓፈሻዊ ኣፍልጦ ከብለኩም አንትሮፖሎጂስት ፕሮፌሰር ጄምስ ኪልፎርድ መንነት ብዶብ ዝተሓጽረ ይኮነን ብሰንሰለት ዝምድናታት ዝተኣሳሰረ እዩ ኖርዌያዊ አንትሮፖሎጂስት ፕሮፌሰር ፍሬደሪክ ፓት ግዝኣታዊ ወይ ጂኦግራፋዊ ዶብ ኣብ ማሕበራዊ መንነት ዝረአ ጽልዋ ከም ዘይብሉ እዩ ዝምጉት ፕሮፌሰር ሄንሪ ታይችፈል ምሁር ናይ ስነ ኣእምሮ ብዛዕባ ማሕበራዊ መንነት ዝበሎ ዶብ ናይ ማሕበራዊ መንነት ንኹላትካ ኣካል ናይቲ ማሕበራዊ መንነት ሓባራዊ ክብርን ስምዒትን እዩ ዝፈጥረልካ ዶብ ማሕበራዊ መንነትን ጂኦግራፋዊ ዶብን ዝተፈላለየ እዩ ሪቻርድ ጀንኪንስ ፕሮፌሰር ናይ ሶሺዮሎጂ መንነት ማለት ውልቀ ሰባት ኮነ እኩባት ካብ ካልኦት ውልቀ ሰባት ይኾኑ ማሕበራት ዝፍለዩሉ ማሕበራዊ ዝምድናታት ማለት እዩ እዚ ፕሮፌሰር ማሕበራዊ እምበር ፖለቲካዊ ወይ ቁጠባዊ ኣብ ማሕበራዊ መንነት ጽልዋ ከም ዘይብሉ እዩ ዘረድኣና ዘሎ ሓፈሻዊ ርእይቶ ናይዞም ምሁራት ንሓደ ህዝቢ ሓደ ማሕበራዊ መንነት ንክህልዎ ግዝኣታዊ ወይ ጂኦግራፋዊ ዶብ ጽልዋ ከም ዘይብሉ እዩ ዘረድኣና ንእግረ መገድና ግን ግዝኣታዊ ወይ ጂኦግራፋዊ ዶብ ኣብ ሃገራዊ መንነትን ብሄርን ዘይግነትን እቲ ቀዳማይ መዐቀን እዩ ኣብ ክልተ ሃገር ዝቕመጥ ህዝቢ ሓደ ብሄርን ዜግነትን ሃገራዊ መንነትን የብሉን ምናልባት ኣብዚ ጠቒስያ ዘለኹ ዜግነት ንናይ ወረቐት ዘይኮነ ንናይ መቦቆልያ ተመልክት ብዝያዳ ብዛዕባ ዜግነት ኣፍልጦ ክህልወና ንደሊ ሰባት ኣብ ታሕቲ ሓንቲ ጥብቆ ወይ ሊንክ ክገድፈልኩም እየ ምስ ኣብ ስግር ዶብ ዘለዉ ህዝቢ እዞም ምሁራት ሓደ ኢና ስለ ዝበሉና ኣሚንና ክንሓልፎም ጌጋ እዩ ካብ ምንታይ ተበጊሶም እዮም ከምኡ ዝብልና ዘሎ ምፍላጥ ኣገዳሲ እዩ እዚ ህዝቢ ሓደ ዝኾነሉ ዓይነት መንነት ማሕበራዊ መንነት ተባሂሉ እዩ ዝጽዋዕ ማሕበራዊ መንነት ማለት ሓደ ሕብረተሰብ ተመሳሳሊ ወለዶ ቋንቋ ሃይማኖት ባህልን ሕብሪ ቆርቦትን እንተለዎ እዩ ሓደ ማሕበራዊ መንነት ክበሃል እንተኾይኑ ግድን እቶም ህዝቢ በዞም ሓሙሽተ ክመሳሰሉ ኣለዎም በብሓደ ነዞም ሓሙሽተ እንተርኢናዮም ፖለቲካዊ ወይ ጂኦግራፋዊ ዶብ መምዘኒኦም ኣይኮነን ኣብ መንጎኻ ኣብ ማይት ዶብ ክነሱ ሓደ ሃይማኖት ክህልወካ ክእል እዩ ስለዚ ግዝኣታዊ ወይ ጂኦግራፋዊ ዶብ ኣብ ልዕሊ ሃይማኖት ጽልዋ የብሉን ሓደ ወለዶን ሃይማኖትን ሕብሪ ቆርበትን ሃሊካ ዝተፈላለየ ቋንቋ ምስ ዝህልወካ ዝተፈላለየ መንነት ኣለካ ማለት እዩ ስለዚ ሓደ ሕብረተሰብ በቶም ኣርባዕተ ሓደ ክነሱ ብሓንቲ ምስ ዝፈላለየ ዝተፈላለየ ማሕበራዊ መንነት ኣለዎ ማለት እዩ ፕሮፌሰር ግራሃም ክለርክ ኣብታ መጋቢት 8 2018 ዘርግሓ ፌር ባየርን ኤንድ ዘ ኦብጀክት ሪሌሽንስ ትራዲሽን ትብል መጽሓፉ ዓሌትን ነገድን መንነትን
ስሮም ስድራ ቤት ምዃኑን ብኡ ዝተሃንጹ ምዃኖምን እዩ ገሊጽዎ ዘሎ። ስለዚ እቲ ቀንዲ መሰረት ናይ መንነት ወለዶ እዩ። ስድራ ዓሌት ነገድ ወይ ቀቢላ ኢልና ናብ መንነት ንኸይድ። ሓደ ኣዳፕቲ ኮይኑ ዝዓበየ ዘኽታም ህፃን ብባዮሎጂ ወይ ዲኤንኤ ከም ኣካል ናይታ ዘዕበየቶ ስድራ ዘይክኸውን ይኽእል እዩ። በንጻሩ ብሶሻል ሳይንስ ግን ከም ኣካል ናይታ ዘዕበየቶ እዩ ዝሕሰብ። እዚ ህፃን እንድሕር ደኣ ምስ ዓበየ ነቶም ዝተረፉ 4 መምዘኒ ናይ ማሕበራዊ መንነት ናይታ ስድራ ኮይኑዎም ኣባል ናይቲ ማሕበራዊ መንነት እዩ ዝሕሰብ። ሓደ ሕብረተሰብ እውን ተሰዲዱ ድሳጊሙ እቲ ናይቲ ኣብኡ ዝጸንሖ ሕብረተሰብ ጠባይ ምስ ዝርዕሞምን ዝኾኖምን ምስኡ ሓደ መንነት ይህልዎ። እንተኾነ እዚ ኣብ መስርሕ ወለዶታት እዩ ዝፍጸም። ምናልባት እቶም ህዝቢ ዝተፈላለየ ሕብሪ ቆርበት እንተለዎም ግን ሓደ መንነት ክህልዎም ዘለዎ ተኽእሎ ጸቢብ እዩ። ንዘበናት ምስ ጸዓዱ ሓቢሮም ዝተቐመጡ ጸለምቲ ኣፍሪቃውያን ክንርኢ ንኽእል ኢና። በንጻሩ ኣብ ሚልዮነማት ናብ ሓደ ሕብሪ ቆርበት ዝጸረዩ ዝተፈላለየ ሕብሪ ቆርበት ዝነበሮም ህዝብታት እውን ኣብ ታሪኽ ተጻሒፉ ክንረክብ ንኽእል ኢና። ስለዚ ማሕበራዊ መንነት በዚ ክንሪኦ ጸንሕና ከምቲ ኖርዌያዊ አንትሮፖሎጂስት ፕሮፌሰር ፍሬደሪክ ፓዝ ኣብ 1962 ዝበሎ ማሕበራዊ መንነት ኣንጻር ካልኦት ማሕበራውያን መንነት ወይ ምስ ካልኦት ማሕበራውያን መንነት ንክወዳደር ተባሂሉ ዝፍጠር ጥርናፈ ኣይኮነን። ምኽንያቱ ወለዶ፣ ቋንቋ፣ ሃይማኖት፣ ባህሊ፣ ሕብሪ ቆርበት፣ ባህርያት ሰባት እምበር ናይ ረብሓ ዕላማ ኣይኮኑን። እዞም ሓሙሽተ እቶም ቀንድን ተነቀፍትን ስምዒታት ናይ ሓደ ሕብረተሰብ እዮም። ፖለቲከኛታት ጽንተት ክፍጽሙ እንተደልዮም ንሃረምትን ተሃረምትን ብቐጥታ ኮነ ብተዘዋዋሪ በዚኦም እዮም ኣሉታዊ ስምዒታት ዘለዓዕልሎም። ነዚ ንኽፍጽሙ ሓሙሽቲኦም ዘይኮነ ሓደ እውን እኹል እዩ። ክንደይ ሰብ ድዩ ኣብቲ ሃገር እናተቐመጠ ቅድሚ ሃገር ሃይማኖቱ ዘቐድም? በዚ መገዲ ንሃገሩ ምስ ሃይማኖቱ ዝኽተሉ ባዕዳውያን ሓደጋ ክወርዳ ዝኽእል? ዓሌትነት ወይ ራሲስት ክፍጸም እንተኾይኑ እውን ዳርጋ ሙሉእ ብምሉእ ኣብ ልዕሊ እዚኦም እዩ። ኣብ ልዕሊ ሃይማኖት፣ ሕብሪ ቆርበት፣ ወለዶ፣ ቋንቋን ባህልን። ስለዚ ንጠባይ ማሕበራዊ መንነት እንተዘይተረዲእናዮ በላዕና ክኸውን ይኽእል እዩ። ስልጣኔ ከም ሓደ ካብ መዐቀኒታት ማሕበራዊ መንነት ምዃኑ ክዛረብሉ ወይ ክዝርዝርዎ ሰምዒና ንኸውን ኢና፣ ግን ኣይኮነን። ስልጣኔ ቃል ብቓሉ ንሓደ ዕብየት ወይ ምዕባለ ናይ ሓደ ስልጣንን ህዝብን እዩ ዘመልክት። ስልጣነ ነርካ ማለት ኣብቲ ግዜ ካብ ዝሰልጦን ሕብረተሰብ ነርካ ማለት እዩ። እቲ ማሕበረሰብ ሓደ ማሕበራዊ መንነት ነይርዎ ክኸውን ይኽእል። ዝተፈላለየ ማሕበራዊ መንነት ሒዙ ሓደ ስልጣነ ነይርዎ እውን ክኸውን ይኽእል እዩ። ልክዕ ከምዚ ናይዚ ዘበን እዚ ሃገራት ኣብ መወዳእታ ኢልካ እንታይ ኣምፂኻ እንድዩ ናብ መልሲ ክንኣቱ። እዞም ተዛረብቲ ትግርኛ ኤርትራን ክልል ትግራይ ናይ ኢትዮጵያን ሓደ ዲና። ንቋንቋ፣ ሕብሪ ቆርበት፣ ባህሊ፣ ሃይማኖትን ወለዶን በብሓደ ክንሪኦም ኢና። እንድሕር ደኣ በዚኦም ሓደ ኮይንና ሓደ ኢና ማለት እዩ። እዞም ተዛረብቲ ትግርኛ ሓደ ዲ ቋንቋና? እወ ሓደ ቋንቋና። ምናልባት ምድንጋር ከይፍጠር ዝተፈላለየ ለሃጃ ስለ ዘለካ ዝተፈላለየ ቋንቋ ኣለካ ማለት ኣይኮነን። ሓደ እዩ ቋንቋኻ። ሓደ ቋንቋ ዘለዎ ሕብረተሰብ ናይ ለሃጃ ፍልልይ ዘይብሉ የለን። ብዝያዳ ኣብቶም ብሚልዮናት ዝቑጸሩ ተዛረብቲ ዘለዎም ቋንቋታት። ስለዚ ቋንቋ ክንዲ ዝሃለወ ለሃጃ ይሃልዎ፣ ሓደ እዩ ቋንቋኻ። ምናልባት ዝተፈላለየ ለሃጃ እንተለካ ሓደ ነገድ ወይ ቀቢላ እዩ ዘይብልካ። ሓደ ለሃጃ ዘለዎ ቋንቋ ሃሊካ ግን ዝተፈላለየ ነገድ ወይ ቀቢላ ክህልወካ ይኽእል እዩ።
እዞም ፍልልያት ከምቲ ፕሮፌሰር ሪቻርድ ጀንኪንስ ምሁር ሶሻል ሳይንስ ኣብታ ኣብ 2002 ፀሓፋ መፅሓፉ ፋውንዴሽን ኦፍ ሶሺዮሎጂ ማሕበራዊ መንነት ዝያዳ ካብ ኣብ ፍልሊ ኣብ ተመሳሳልነት ከድህብ ኣለዎ ዝበለና እዩ። ስለዚ እቲ ቋንቋ ትግርኛ ካብ ተባህለ ሓደ ቋንቋ እዩ። ኣብቶም ዝተረፉ ናይ መንነት መምዘን እውን ኣክንዲ ኣብ ፍልልዮም ኣብ ዘመሳስሎም ወይ ሓደ ዝገብሮም ምድሃብ እዩ። እዞም ተዛረብቲ ትግርኛ ሓደ ድዩ ሕብሪ ቆርበትና? እቲ መልሲ ሕጂ እውን እወ እዩ። ኩሉ ግዜ ብዛዕባ ማሕበራዊ መንነት ኣብ ንሓስበሉ ብሂል ፕሮፌሰር ሪቻርድ ጀንኪንስ ምዝካራ ኣገዳሲ እዩ። ኣብቲ ዘመሳስለካ እምበር ኣብቲ ዘይመሳስለካ እንተድሂብካ ኣይኮነን ማሕበር ጉጅለ እውን ኣይክትከውንን ኢኻ። ዝበዝሑ ምንጭታት 6 መሰረታውያን ሕብሪ ቆርበት ናይ ደቂ ሰባት ከም ዘለው እዮም ዝገልጹ። እቶም ህዝቢ ሓበሻ ተባሂልና ንጽዋዕ ምስ ጸለምቲ ኢና ንጽብጸብ። ምናልባት ክንዮ ጸሊም ሕብሪ ናባና ዝቐረቡ እቶም ወነንቲ ኦሊቭ ሕብሪ ቆርበት እዮም። እንተኾነ እዚ ሕብሪ ነቶም ኣብ ግሪክ ጣልያን ከምኡ እውን ነቶም ተዛረብቲ ዓረብን ላቲናውያንን ንዕኦም ዝመስሉ ዘመልክት እዩ። ሕብሪ ቆርበትና ነዚኦም ኣይመስልን። ሓበሻውያን ንሓድሕድና ቀይሕ፣ ከደራይ፣ ጸሊም እናተባሃልና ንጸዋዋዕ ኢና። እዚ ከም መልክዕ እምበር ከም ሕብሪ ቆርበት ኣይጽብጸብን እዩ። ካብ ሓደ ኣቦን ኣደን ዝተወልዱ ኣሕዋት ዝተፈላለየ መልክዕ ሕብሪ ቆርበት ሒዞም ክውለዱ ይኽእሉ እዮም። እዞም ካብ ሓበሻዊ ስድራ ቤት ዝተወልዱ እቲ ክኾንዎ ዘይክእሉ ነቶም ካልኦት 5 መሰረታውያን ሕብሪ ቆርበት እዮም። ጸሊም ሕብሪ ቆርበት ሒዝካ ምውላድ ግድን እዩ። ጸለምቲ እንዲና ጸሊም መልክዕ ዘይህልወናስ? ጸሊም መልክዕ ሒዝና ክንውለድን ግድን እዩ። ስለዚ እዞም ተዛረብቲ ትግርኛ ሓደ ሕብሪ ቆርበት እዩ ዘለና። እዞም ተዛረብቲ ትግርኛ ሓደ ድዩ ባህልና? እወ ሓደ እዩ ባህልና። ንምዃኑ ባህሊ ንወዲ ሰብ እንታይ ማለት እዩ? ባህሊ ማለት ባህርያት ወይ ባህሪ ናይ ሓደ ሕብረተሰብ ማለት እዩ። ልክዕ ከምቲ ውልቀ ሰብ ነናቱ ባህሪ ወይ ጠባይ ዘለዎ። ንምንጻር ዝኣክል ፍልሊ ተፈጥሮን ባህርያትን እንታይ እዩ? ኣምላኽ ንሰብ፣ ንእንስሳ፣ ገረብ፣ ባሕሪ ወዘተ ፈጠረ። ነቶም ዝፈጠሮም ነናቶም ባህርያት ሃቦም። ሰብ ብህይወት ንኽነብር ይውለድ፣ ይበልዕ፣ ማይ ይሰቲ፣ ኣየር ይስሕብ፣ መዕቆቢ ይሰርሕ፣ ክዳን ይኽደን፣ ይመውት ወዘተ። ይምርዖ፣ ይወልድ፣ ይሓምም፣ ይሕጎስ፣ ይሓዝን፣ ጽምብላት ይገብር፣ ይሓስብን ይዛረብን ወዘተ። እዚኦም ገለ ካብ ባህርያታትና እዮም። ናይቶም ካልኦት ፍጡራት እውን ነናቶም ባህሪ ኣለዎም። ስለዚ ሓደ ሕብረተሰብ ነዞም ባህርያታት ናይ ደቂ ሰብ ንክገብርዎም ብተመሳሳሊ ኣገባብ የማልእዎም እንተለዉ ሓደ ባህሊ ኣለዎም ማለት እዩ። ንኣብነት ሰብ ዘበለ ክበልዕ ኣለዎ ዶ? እወ፣ እቲ ዝብላዕ ምግቢ እዩ። እታ ምግቢ ዝሓለፈቶ መስርሕ ባህሊ ይበሃል። ንኣብነት እንጀራ ንኽትብላዕ ተዘሪኣ፣ ተሓሪሳ ወዘተ ወዘተ ተራቢሓ ናብ ቆፎ ኣትያ፣ በየናይ ናውቲ ተሓሪሳ መን ሓሪስዋ ወዘተ። ኣብ ገዛ ምስ ኣተወት ተጣሒና ተነፍያ ወዘተ ወዘተ መግቢ ኮይና። እዚ መስርሕ ናይታ መግቢ እዩ። እቲ ኣገባብ ባህሊ ናይቶም በላዕታ እዩ። ሰብ ስምዒት ክሳብ ዘለዎ ክሕጎስን ክሓዝንን ግድን እዩ። ጎይላ ድዩ ክጻወት ከልቅስ ከም ባህሉ ብኸመይ የማልኦም ባህሉ እዮም። ከም መደምደሚ ባህሊ ማለት ስርዓት፣ ጠባይ፣ ኣተሓሳስባ፣ ስነ ምግባርን ኣገባብ ናይ ናብርኡን ህይወትን ናይ ሓደ ሕብረተሰብ ኮይኑ እዩ ዝጸንሐካ። ስለዚ ብመንጽር እዚ ተዛራቢ ትግርኛ ሓደ ባህሊ እዩ ዘለዎ።
ባህሊ ዝብል ኣርእስቲ ገዛእ ርእሱ ዝኸኣለ ሰፊሕ ኣርእስቲ ብምዃኑ ብልክዕ ትርጉም ባህሊ ክንርድኦ ምስ ንደሊ ኣብ ታሕቲ ጥብቆ ወይ ሊንክ ክገድፈልኩም እየ ኣብኡ ንስማዓዮ። እዞም ተዛረብቲ ትግርኛ ሓደ ድዩ ሃይማኖትና? ኣይኮነን። ዋላ እኳ እቲ ብተዓጻጻፊ ዝዓበየ ሕብረተሰብ ተዛራበ ትግርኛ ክርስቲያን ይኹን ውሑዳት ዘይኮኑ ተዛረብቲ ትግርኛ ሞስሊም ወይ ጀበርቲ እውን ኣለዉ። እቲ ቋንቋ ናይ ኩላትና እዩ እሞ ኸ ደኣ እዞም ኣሕዋትና ሓደ ኢና ዝብሉና ተጋግዮም ድዮም? ቅድሚ ፍርዲ ናብ ዝርዝር ከብለኩም። ኣቐዲምና ከም ዝረኣናዮ ካብተን ንሓደ ሕብረተሰብ ሓደ መንነት ኣለዎ ከብልኦ ዝኽእላ ዋላ ሓንቲ ትኹን እንተጐዲላ ሓደ መንነት ኣለዎ ክትብል ኣይትኽእልን ኢኻ። ስለዚ ዋላ እኳ በቶም ኣቐዲምና ዝረኣናዮም ቋንቋ ሕብሪ ቆርበትን ባህልን ሓደ ንኹን ብሃይማኖት ካብ ተፈላለና በበይኑ መንነት እዩ ዘለና። ክልተ መንነት ክርስቲያን ዝኽተሉን ሞስሊም ዝኽተሉን ኢና። ኣብዚ ነዞም ተዛረብቲ ትግርኛ ክርስቲያን ንኹን ሞስሊም ዘመሳስለና ንኽልቴና ዝመስል ህዝቢ ኣብ ስግርዶብ ብምህላው እዩ። በዚ መምዘኒ ሓደ ነቲ ኣብ ስግርዶብ ዘሎ ወዲ መንነቱ ሓደ እዩ መንነትና ኢሉ እንተተንተነን ዋላ ተደረፈን ሓቂ እዩ። በየናይ መምዘኒ ኢኻ እሞ ሓደ ኣይኮንካን ክትብሎ። እዚ ግን ኣብቲ ሓምሻይን ናይ መወዳእታ መምዘኒ ሽግር እንተዘይተረኺቡ እዩ። ሓደ ሰብ ካብ ተዛረብቲ ትግርኛ ምናልባት ሃይማኖቱ ናብ ቡድሂዝም ምስ ዝቕይሮ ነቲ ማሕበራዊ መንነት ዝኾነ ጽልዋ ኣይውርደሉን እዩ። ኣብ 1962 አንትሮፖሎጂስት ፕሮፌሰር ፍሬደሪክ ፓዝ ውልቃውያን ሰባት ወይ ገለ ጉጅለ ካብቲ ዝነበሮም ማሕበራዊ መንነት ገለ ለውጥታት ክገብሩ ይኽእሉ እዮም። እንተኾነ እቲ ዝነበርዎ ማሕበራዊ መንነት ግን ብሰንኪ ምቅያር ናይ ውልቀ ሰባት ይኹን ጉጅለ ዝኾነ ጽልዋ ኣይፍጠሮን እዩ ኢሉ ነይሩ። እዚ ማለቱ እቶም ዝቐየሩ ናብ ናቶም ሓድሽ መንነት ክርዕሙ ይኽእሉ እዮም እንተ እቲ ዝነበርዎ ዝኾንዎ ሕብረተሰብ ክሳብ ዘለውዎ እቲ መንነት ኣሎ ማለት እዩ። ክርስቲያን ክነስኻ ኦርቶዶክስን ካቶሊክን ካልእን ተባሂልካ መንነትካ ኣይፈላለን እዩ። ክርስቲያን እንተኾይንካ ሓደ ኢኻ። ሞስሊሙን ክሳብ 7 ጨናፍር ከም ሱንን ሸዓን ወሃብን ስለ ዘለዎ በበይኑ መንነት ኣለዎም ማለት ኣይኮነን። ሓደ ዘይትፈልጦ ሰብ ሃንደበት ሃይማኖትካ እንታይ እዩ እንተይልካ ክርስቲያን ምስ ትኸውን ክርስቲያን፣ ሞስሊም ምስ ትኸውን ሞስሊም ኢኻ ትብሎ። ጥሪልካ ኦርቶዶክስ ወይ ሸዓ ኣይትብሎን ኢኻ። እንተዘይኮይኑ ኣብ ዝፈላለየካ እንተ ኣድሂብካ ካብ ሃይማኖት ናብ ስርዓታት ክትወርድ ኢኻ። በዓል ቡድሂዝምን ሂንዱዝምን እውን ዝተፈላለየ ጨናፍር እዩ ዘለዎን። እንተኾነ ኣብ መንነት ብሰንኪ ናይ እምነት ጨናፍረን ኣይፈላለያን እየን። እዞም ተዛረብቲ ትግርኛ ሓደ ድዩ ወለዶና? ሕጂ እውን ወለዶ ኣብ ሶሻል ሳይንስ ንምንታይ ከም ዘመልክት ኣቐዲምና ንርአዮ። በቲ ዝበዝሐ ተዛራቢ ትግርኛ ዝኾነ ክርስቲያን ኣተኲረ ክትንትኖ ልክዕ ብናይ ሞስሊም ተዛረብቲ ትግርኛ ወይ ጀበርቲ እውን ተመሳሳሊ ትንታነ እዩ ዘለዎ። ኣብ ታሪኽ እዞም ከባቢ ወይ እንዳ ከምዚ ዝበሃሉ ካብ ከምዚ ዝመጽኦም ይበሃል እዩ። እንተኾነ ታሪኽ እዩ። እቶም መጻእቲ ነቶም 4 መዐቀኒ ማሕበራዊ መንነት ምስ ዝርዕምዎም ካብቶም ብታሪኽ ደቅባት ዝበሃሉ ጐጥጒጥካ ክትፈልዮም ኣይትኽእልን ኢኻ። ምስቲ ኣብኡ ጸንሖም ተዋሲቦም ወሊዶም ተዋሊዶም እዮም። መን እዩ ወዲ መን? ስለዚ ሓደ ማሕበራዊ መንነት እዩ ዘለዎም። ምናልባት ኣብ ነገድ ወይ ቀቢላ ከምኡ እውን ኣብ ዓሌት ክፍለዩ ይኽእሉ እዮም። ወለዶ መበቆል ወለዶኻን ርስትኻን እዩ። እቲ ዝነኣሰ ማሕበራዊ መንነት ዘቐውም ማሕበረሰብ ስድራ ቤት እዩ። ስድራ ቤታት ተጠርኒፈን ዓሌት ተጠርኒፈን ነገድ የቑማ። ነገድ ወይ ቀቢላታት ከዓ ተጠርኒፈን
ማሕበራዊ መንነት የቁማ ክሳብ ሕጂ ፀዊዖም ክሳብ ነገዶም ዝበጽሑ ኣቦታት ኣለውና ወለዶታት ክንዩ ከይዱ ናብ ኣዳምን ሄዋንን ንኸይበጽሕ ዶብ ማሕበራዊ መንነት ይገትኦ ሽዑ ማሕበራዊ መንነት ይቀውም ምናልባት ናይዚ ተዛራቢ ትግርኛ ናይ ወለዱ ኣስማት ተመሳሳሊ ብምዃኑ ብዙሕ ብመበቆሉ ዘጣራጥር የብሉን ብዝያዳ ኣብቶም ንጹራት ከም መፀውዕ ንጥቀመሎም ካብ ቋንቋ ትግርኛን ግዕዝን ዝተራዕሙ ብርሃነ ትዕግስቲ ኣርኣያ ሰላም ከምኡውን ከም ብገብረን ለተን ዝጅምሩ ግዕዝ ዝመበቆሎም ኣስማት ከም ኣብነት ክነልዕል ንኽእል ስለዚ በዚ መምዘኒ ሓደዩ ወለደና መደምደምታ መቸም ሓደ ቋንቋ ሕብሪ ቆርበት ባህሊ ሃይማኖትን ወለዶን እንተለካ ሓደዩ ማሕበራዊ መንነትካ ስለዚ ሓደ ተዛራቢ ትግርኛ ሓደዩ መንነትና ኢሉ እንተተዛረበን ዘየመን ሓቂ እዩ ዶብ ሓደ መንነት ንከይህልዎ ኣይዓግተውን እዩ ዶብ ናይ ማሕበራዊ መንነት ዶብ ናይ መሬት ኣየር ባሕሪ ኣይኮነን እቶም ቋንቋ ሕብሪ ቆርበት ባህልን ሃይማኖትን ዝበልናዮም እዮም ምስ ኣምሓራ ብሕብሪ ቆርበት ሃይማኖት ክሳብ ባህሊ ክንራኸብ ንኽእል ኢና ብርግጽ ቋንቋና ግን ነንበይኑ እዩ ሓደ ማሕበራዊ መንነት ዘለዎን ዝነበሮን ሓበራዊ ክብርታት ከም ፊደል ኣሃዛት ታሪኽ ሓወልትታትን ካልኦትን ክህልውዎ ግድን እዩ ክቡራት ተኸታተልቲ መደብና ሳብስክራይብ ላይክ ሼር ኮሜንት ብምግባር ከተተባብዑና ከዘክረኩም ፈቱ ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም